እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆጻጽራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ፣ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌቨን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ሰንበት 11 ጥሪ 2015 መደብና ከም ልሙድ ዕለታዊ ዜና ኣዳሊናልኩም ኣለና። ኣስመረት እውን ናይ ሎሚ መደብ ሰንበት ሒዛ ተዳልያ ኣላ። ክቡራት ተኸታተልቲ፣ ምኡ ሰላምታና ንዓኹም ተኸታተልቲ ድምፂ መድረኽ ሰንበት። ንሰሙን ሙሉእ ንዓኹም ሰማዕትና የዘናግዒ ዝበልናዮ ትሕዝቶ ከነዳሉ ድሕሪ ምቕናይ፣ እንሆ ሕጂ ኣብ ሰዓትና ተረኺብና ኣሎና። ኣኣብ ልብና። ድሕሪ መርድእ ኣሎ ኣብ ጸጽባሕ ደግሲ፣ እንታይ ኢልክዮ ውሉድ ግደፍዮ እምበር ጥንሲ፣ ስልማትኩ ኮይኑ ኣሎ ካብ ብሓዘን ልበሲ። እንተቶም ወለዲ እሞ ኣየ ምንባዕ፣ ናይ ንብዓት እምቢታ ኣሎ ዘይምንባዕ፣ መዳርግቲ ኣልቦ ናብ ውሽጥኻ ምንባዕ። ኣነ ግና ዋላ እውን ኣዒንተይ ንብዓት እንተለገሳለይ፣ ዝርሳዕ የፍስስ ምስቡር መንፈሰይ፣ ግና የብሉን ዘርስርስ። ስለዚ ኸኣየ ዝወላዕኩ ሽምዓ ኣብ ክንዳይን ክንዲ ኩለን ክነብዓ፣ እግዚኦ ከበሃላኒ እህታይ ክሰምዓ፣ ናብ ፈጣሪ ክጠርዓ፣ ነቲ ኩሉ ዝኸለን ክጽውዓ፣ እግዚኦ ፈጣሪ ኣኣብ ልብና ፍታሕ እምበር፣ ኮይኑ መንብሮና ካብ ሽግርና መቓብር፣ ኮይኑ መንበሮና ካብ ሽግርና መቓብር። ብስምረቲኖ ብዝብል ስም እተላእከት። እዚ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ፣ ፈለማ ርእስታቱ። ኣርባዕተ ኤርትራውያን ኣብ ደቡብ ሱዳንን ግብፅን ኣብ ዝርከብ ምድረ በዳ ብቐዝሒ ህይወቶም ከም ዝሰኣኑ ተሓቢሩ። ስርዓት ኣስመራ ንሓያሎ ተኸተልቲ እምነት ፔንቴኮስት ኣብ ድግስ ኣይተሓወስኩምን ብምባል ኣሲሩ። ሓይልታት ምክልኻል ኤርትራ ብኸቢድ ሎጂስቲካዊ ሕፅረት ይሳቐዩ ከም ዘለዉ ተገሊጹ። ሃገራት ኤውሮጳ ኣብ ልዕሊ ኣፍሪቃውያን ስደተኛታት ብሓፈሻ፣ ኣብ ልዕሊ ኤርትራውያን ድማ ብፍላይ ዝኽተልኦ ዘለዋ ኣተሓሕዛ ልዕሊ ካልእ እዋን ብኢሱ ከም ዘሎ ተሓቢሩ። ዝርዝር ዜና። ካብ ሱዳን ናብ ሊብያ ዝተበገሱ ኣፍሪቃውያን ስደተኛታት ኣብ መንጎ ሱዳንን ግብጽን ኣብ ዝርከብ ምድረ በዳ ብዝጎነፎም በርዲ ዝዓብለሎ ኩነታት ኣየር ኣርባዕተ ኤርትራውያን ዝርከብዎም 11 ስደተኛታት ናብ 9 ጥሪ 2015 ኣብ ዘውግሐ ለይቲ ህይወቶም ከም ዝሰኣኑ ምንጭታት ድምፂ መድረኽ ካብቲ ከባቢ ኣቃሊሖም። እቶም ሰጋሮ ተሳፊሮሙላ ዝነበሩ መኪና ኣብ ሑጻ ተሸኺላቶም ንሳለስቲ ኣብቲ ከባቢ ከም ዘዕረፉ ዝጠቐሱ ምንጭታት ድምፂ መድረኽ ድሒሩ ብዝወረደ በረድን ቀዝሕን ኩነታት ጥዕንኦም ኣንቆልቂሉ ናብ ሞት ከም ዘምርሑ ብምግንዛብ ካብቶም ህይወቶም ዝሰኣኑ ግዳያት ክልተ ህጻናት ከም ዝርከብዎም ኣረዲኦም። ዛጊት ንመንነት እቶም ኣርባዕተ ኤርትራውያን ግዳያት ብዝምልከት ዝተዋህበ መግለጺታት እኳ እንተዘየለ፣ ካብቶም ህይወቶም ከም ዝሰኣኑ ተነጊሩሎም ዘሎ 11 ሰጋሮ እቶም ሽዱሽተ ኢትዮጵያውያን ከም ዝኾኑ ክፍለጥ ተኻኢሉ ኣሎ። ካብ ሰሜናዊ ክፋል ካርቱም ክሳብ ንሊብያ ዘእቱ ኣጻምእ ኣብዚ እዋን እዚ ከም ክረምታዊ ተርእዮ ሃገራት ምዕራብ ኣብ ኣፍሪቃ ግን ዘይልሙድ ስኖው ወይ በረድ ወቒዑ ኣዝዩ ቀዚሑ ከም ዘሎ እዮም ምንጭታት ዘጠንቅቑ ዘለዉ። ኪኖ ሱዳን ክሳብ ሊብያ ተዘርጊሑ ብዝርከብ ኣጻምእ ዘይስሩዕ ኩነታት ኣየር ዝረኣየሉ ከባቢታት ብምዃኑ ህይወት ሓያሎ ኤርትራውያን ክጠፍእ ምጽንሑ ዘገንዘቡ ጸብጻባት ስደተኛታት ክገብርዎ ንዘለዎም ጥንቃቄታት በቲ ሓደ፣ ስደተኛታት ኣብ ሓደጋ ምስ ወደቑ ኸዓ በቲ ካልእ ካብ ኣሰጋገርቶም ዝረኽብዎ ሓበሬታን ሓገዛትን ኣብ ባይታ ከም ዘየለ የረድኡ። 15 ተኸተልቲ እምነት ፔንቴኮስት ወይ ከም ልሙድ ኣመንቲ ጴንጤ ዝኾኑ ተምሃሮ ኣብቲ በዓል ልደት ንምጽምባል ኣብ ኮሌጆም ኮሌጅ ሕርሻ ሓመልማሎ ዝተገብረ ድግስ ኣይተሳተፍኩምን ተባሂሎም ብ9 ጥሪ 2015 ብኣባላት ጸጥታ ስርዓት ኣስመራ ከም ዝተወስዱ ምንጭታት ድምፂ መድረኽ ካብ ከተማ ከረን ሓቢሮም። ምንጭታትና ኣብ ሓበሬትኦም እቶም እምነቶም ስለ ዘይነበረ ኣብቲ ድግስ ዘይተሳተፉ ዜጋታት ተደሊኹም ኣለኹም ዝብል ዘይውዱዕ መረዳእታ ተዋሂብዎም ሲቪላዊ ክዳን ብዝለበሱ ኣባላት ጸጥታ ካብ መደቀሲኦም ከም ዝተወስዱ፣ እቶም ንጹሃን ዜጋታት ዛጊት ናብ ዘይተነጸረ ቦታ ኣብ ዝተወስዱሉ ድማ መደቀሲ ቦታኦምን ጥፍሕታቶምን ብተደጋጋሚ ከም ዝተፈተሸን ውልቃዊ ትሕዝኦም ከም ዝተወስደን ክርዳእ ተኻኢሉ ኣሎ። ኣብ ኮሌጅ ማይ ነፍሕን ነርሲንግ ኮሌጅ ባረንቱን እውን ብተመሳሳሊ ጉዳይ ዝተጠመቱ 56 ምእመናን ብኣባላት ጸጥታ ተወሲዶም ኣብ ዘይተነጸረ ቦታ ተሓይሮም ከም ዘለዉ ዘገንዘቡ ምንጭታትና፣ ስርዓት ኣስመራ ኣብ ልዕሊ ነጻነት እምነት ዘርእዮ ንዘሎ ቀይዲ ዝበተኸ ኣተሓሕዝኡ ዘነጽር ከም ዝኾነ ኣተሓሳሲቦም። ነጻነት እምነት ካብ ዝዕፍኑ ስርዓታት ብቐዳምነት ዝጥቀስ ስርዓት ኣስመራ በቲ ጉዳይ ኣሳቢቡ ኣብ ዝተፈላለዩ ምስጢራውያን መዳጎኒታት ብዘይ ዝኾነ ፍርዳዊ መስርሕ ዘሳቕዮም ናይ ዘሎ ንጹሃን ኤርትራውያን ቁጽሪ ዕለታዊ እናዛየደ ይመጽእ ምህላው እዩ ብሓያሎ ተሓለቕቲ ሰብኣውነት ዝግለጽ። መራሒ ስርዓት ኣስመራ ኣብ ናይ ቀረባ ቃለ መሕትቱ ስርዓቱ ኣብ ጉዳይ ነጻነት እምነት ዝኽተሎም ምሕደራ እቲ ዝኸረረ ምዃኑ ከየስተብሃለ ምእማኑ ዝፍለጥ ኮይኑ፣ መንፈሳዊ ህይወት ዜጋታት ብቕኔ ስርዓት ኣስመራ ጥራይ ክምእዘን ከም ዘለዎን ነዚ ዝጠሓሰ ዜጋ ክስዕቦ ዝኽእል መጉዳእቲ ድማ እቲ ዝበኣሰ ከም ዝኾነን ዘተንብሁ ሓቅታት ኣፍኢሙ ምንባሩ ይዝከር። ሓይልታት ምክልኻል ኤርትራ ብኸቢድ ሎጂስቲካዊ ሕጽረት ይሳቐዩ ምህላዎም ካብ ውሽጢ ሃገር ዝመጸና ሓበሬታ ኣመልኪቱ። ኣብ ሓይልታት ምክልኻል ካብ ዝሓለፈ ዓመት ፈሊሙ ዝተጠልበ ወተሃደራዊ ክዳንን ሽዳ ሳእንን ዛጊት ከም ዘይተዋሕሰ ዘመልከቱ ምንጭታት ድምፂ መድረኽ፣ ኣባላት ምክልኻል ሲቪላዊ ልብሲ እናተኸድኑን ካብ ጅቦኦም ወጻኢታት እናሰልዑን ወተሃደራዊ ህይወቶም የሕልፍዎ ከም ዘለዉ ኣተሓሳሲቦም። ካብዚ ዝበኣሰ ተርእዮ ጉዳይ ሕጽረት ኣማግቦ ኮይኑ ምህላው ንሓይልታት ምክልኻል ዝሽረፍ መጠነ ኣካል ብልዕሊ ዕጽፊ ነኪዩ ብምህላው ድማ ኣባላት ሓይልታት ሃገርና ኣብ ከቢድ ጥሜትን ተጽዕኖን ከም ዝርከቡ ዘገንዘቡ ምንጭታት ድምፂ መድረኽ፣ እዚ ድማ ስርዓት ኣስመራ ኩለንትናዊ ወተሃደራዊ ወፍሩ ኣብ ምምዋል ናይቶም ዓሲቦም ዘሎ ወተሃደራት ደምሒት የህልኾ ብምህላው ከም ዝኾነ ኣቃሊዖም። ነዚ ጉዳይ እዚ ብዝምልከት ብ5 ጥሪ 2015 ኣብ ከተማ ከረን ኣኼባ ሓለፍቲ ሎጂስቲክስ ክፍለ ሰራዊታትን ላዕለዎት ኣባላት ዕድግን ከም ዝተኻየደ፣ ኣብቲ ኣኼባ ድማ ከበድቲ ግድላት ካብ ኣኼበኛታት ንሓለፍቲ ከም ዘቐረበ ወሲኾም ዘመልከቱ ምንጭታት ድምፂ መድረኽ፣ ኣብ መንግስታዊ ጋራጅ ሓላፊ ሎጂስቲክስ ዝኾነ ኮሎኔል ክፍላይ መሓሪ መንግስቲ ኣብ ቀረባ እዋን ፍታሕ ከናድየሉ እዩ ዝብል ባይታ ዘይምስክሮ ምላሽ ከም ዝሃበን እቲ ኣኼባ ብምዕዝምዛማትን ጉሉሕ ዘይምርድዳእትን ከም ዝተዓጽወን ኣፍሊጦም። ኣባላት ሓይልታት ምክልኻል ካብ ኣድህቦ ስርዓት ኣስመራ ተጓንዮም ከም ዘለዉ ዝፍለጥ ኮይኑ፣ እዚ ኣብ ምውሓስ ቀረባቶም በዚ ስርዓት ዝምዝገብ ዘሎ ዘይተገዳስነት ድማ ቀጥታዊ መርኣያ ናቱ ከም ዝኾነ እዮም ነቲ ጉዳይ ብቐረባ ዝከታተልዎ ዘለዉ ወገናት ዘረድኡ። ሃገራት ኤውሮጳ ኣብ ልዕሊ ኣፍሪቃውያን ስደተኛታት ብሓፈሻ፣ ኣብ ልዕሊ ኤርትራውያን ድማ ብፍላይ ዝኽተልኦ ዘለዋ ኣተሓሕዛ ልዕሊ ካልእ እዋን ብኢሱ ከም ዘሎ ጋዜጣ ዓዲ እንግሊዝ ዘ ቴሌግራፍ ሓቢራ። እታ ጋዜጣ ኣብ ዝተፈላለያ ሃገራት ኤውሮጳ ንዝግበሩ ኣተሓሕዛ ኣፍሪቃውያን ስደተኛታት ከም ኣብነታት እናገለጸት ኣብ ዘስፈረቶ ጽሑፋ፣ ብፍላይ ኣብ ከም ቡልጋርያ፣ ሃንጋሪ፣ ማልታ፣ ግሪክ፣ ፈረንሳን ስፓኛን ዝግበሩ ኣተሓሕዛ ኣፍሪቃውያን ስደተኛታት እቲ ዝኸረረ ከም ዝኾነ ብምምልካት፣ ብፍላይ ኣብተን ሃገራት ተነጺፉ ዘሎ ናይ ስደተኛታት መእከቢ ትሕተ ቅርጺ ካብ ቅዩድ ድጎና ፈሊኻ ክረአ ከም ዘይከኣል ኣተሓሳሲባ። ብፍላይ ኣብ ስፓኛ ክሳብ ብረታዊ መጥቃዕቲ ዝኸይድ ኣተሓሕዛ ንኣፍሪቃውያን ስደተኛታት ከም ዘሎ ዘመልከተት ጋዜጣ፣ ኣብ ግሪክ ብዘሎ ማላዊ ውድቀት ዝሰዓበ ኣሉታዊ ኣጠማምታ ንስደተኛታት በሪኹ ብምህላው እውን ሓያሎ ኤርትራውያን ነተን ሃገራት ከም መተሓላለፊ ጥራይ ክጥቀሙለን ከም ዝረኣዩ ኣገንዚባ። መንግስቲ ፈረንሳ እውን ኣብ ጉዳይ ኣፍሪቃውያን ስደተኛታት ዘለዎ ጠመተ ካብዚ ዘይፍለ ከም ዝኾነ ወሲኻ ዘዘኻኸረት ጋዜጣ ዘ ቴሌግራፍ፣ ኣብ ሃገሩ ንዝርከቡ ኣፍሪቃውያን ስደተኛታት ሰሙናዊ ንቐለቦም ካብ 10 ዶላር ኣሜሪካ ዘይሓልፍ መጠን ገንዘብ ጥራይ ስለ ዝምጥወሎም፣ ዝበዝሑ ካብቶም ስደተኛታት ብወደባዊት ከተማ ካሌ ኣቢሎም ናብ ዓዲ እንግሊዝ ክሳጉሙ ከም ዝቕሰቡ ኣረዲኣ። ኣህጉር ኤውሮጳ መብዛሕትኦም ኤርትራውያን፣ ሶርያውያንን ሶማላውያንን ዝርከብዎም ዓመታዊ ልዕሊ ፍርቂ ሚልዮን ስደተኛታት ሓተቲ ዑቕባ ትቕበል ከም ዘላ ዝሕብሩ ጸብጻባት፣ እዚ መጠን እዚ ሃገራት እታ ኣህጉር ኣብ ልዕሊ ስደተኛታት ዝጸንሐን ኣጠማምታ ብኣሉታ ይጸልዎ እኳ እንተሃለወ፣ ሃገራት ኤውሮጳ ንመሰረታዊ ጠንቂ እቲ ዋሕዚ ብምጽናዕ ነባሪ ፍታሕ ክርከበሉ ክሳብ ዘይጸዓታ፣ ኣብ ልዕሊ እቶም ናብ ሃገረን ዝመጹ ስደተኛታት ዘኽርርኦ ዘለዋ ኣካይዳታት ምኽኒታዊ ክኸውን ከም ዘይኽእል እዮም ዝዛረቡ። ሃገራት ኤውሮጳ ብማእከላይ ባሕሪ ኣቢሎም ናብታ ኣህጉር ዝውሕዙ ዘለዉ ስደተኛታት ንምግታእ ኣብቲ ማያዊ ኣካል ከካይድኦ ዝጸንሓ ዝተወሃሃደ ስርሒት ምድሓን ህይወት ኣብ ዝሓለፉ ዛዘምቲ ዋርሕ 2014 ናብ ዝተሓተ ባይታ ከም ዘውረድኦ ዝፍለጥ ኮይኑ፣ ስደተኛታት ዘሰድዶም ዘሎ ዘቤታዊ ግድላት ከይፈታሕካ ንዋሕዞም ጥራይ ክትገትኦ ምፍታን ኣስራሒ ከም ዘይኮነን፣ ኣብ ማእከላይ ባሕሪ ንዝኽሰት ሓደጋታት ስደት ናብ ዝለዓለ ብርኩ ዘደይብ ጥራይ ከም ዝኸውንን እዩ ብሓያሎ ተሓለቕቲ ሰብኣውነትን ኣብ ዓውዲ ስደተኛነት ብዝጽዕቱ ክኢላታትን ዝግለጽ። ንሎሚ ዝተዳለወ ዜና እዚ እዩ ነይሩ። ክቡራት ተኸታተልቲ። ሕቶ ሰንበት ቀጺሉ ክቐርብ መስመር ሒዙ ዘሎ ትሕዞና ምዃኑ እዩ። ናይ ሎሚ ሕቶ ሰንበት መደብና ከም ልሙድ ኣብ መዛዘሚ ናይ መደብና እዩ መልሱ ዝቐርብ። እታ ሕቶ ከምዚ ትስዕብ ትንበብ። ሓንቲ ነፋሪት ንኽትበርር ዘድልይዋ ኣርባዕተ ዓይነታት ሓይሊ ማለት ፎርስ መነመን ይበሃሉ? ክደግሞ እየ። ሓንቲ ነፋሪት ንኽትበርር ዘድልይዋ ኣርባዕተ ዓይነታት ሓይሊ ማለት ፎርስ መነመን ይበሃሉ እትብል እያ። መልሲ ናይዚ ሕቶ ኣብ መዛዘሚ መደብና ክንምለሳ ኢና። ከም ኩሉ ግዜ እንብሎ፣ ምስ ዘሎና ትሕዝቶ ብጽሞና ክትስዕቡና ኣቐዲምና እናሓበርና፣ ቅድሚ ናብ ዝስዕብ ጽሑፍ ምስጋር ብደርፊ ኣሃዱ ክንብል ኢና። ናትካ ግዜ ይኸይድ ኣሎ፣ ጥራሕ ኮፍ ኢልካ ኣይትርኣዮ። ናብራ ብሓዞን ኣይተጥፍኦ፣ ፍቕርን ሓጎስን ተለዮ። ሽግር ናባኻ እንድሕር መጺኡ ኩሉ ነገር ሓላፊ እዩ። ሰምዓዮ እዚ ነገር ትብለካ እንድሕር ነጻነት ደሊኻ። ሓደ ሰብ ንዓርኪ ይኣክል ካብ ብዙሓት ሰብ ዘይረብሑ። ዝፈትውኻ ሰብ ፍቕሪ ሃቦም ናብራ ይቐልል ምስኦም። ንልብኻን ሕጽካን ስምዓየን እንድሕር ደሊኻ ነጻነት። ካብ ሕማቕ ነገር ተመሃር ግን ጽቡቕ ነገር ሓዘን። ሓደ ሰብ ንዓርኪ ይኣክል ካብ ብዙሓት ሰብ ዘይረብሑ። ዝፈትውኻ ሰብ ፍቕሪ ሃቦም ናብራ ይቐልል ምስኦም። ህይወት ጥዕምቲ እያ፣ ጥዕምቲ እያ። ህይወት ጥዕምቲ እያ፣ ግን ዓለምካ ሓዛ። ምብካይ ጥቕምቲ የብሉን፣ ጥራሕ እመን ናባኻ። ህይወት ጥዕምቲ እያ፣ ግን ዓለምካ ሓዛ። ምብካይ ጥቕምቲ የብሉን፣ ጥራሕ እመን ናባኻ። ህይወት ጥዕምቲ እያ፣ ግን ዓለምካ ሓዛ። ምብካይ ጥቕምቲ የብሉን፣ ጥራሕ እመን ናባኻ። ህይወት ጥዕምቲ እያ፣ ግን ዓለምካ ሓዛ። ምብካይ ጥቕምቲ የብሉን፣ ጥራሕ እመን ናባኻ። እዚ ድምፂ መድረኽ ኤርትራውያን እዩ። ናብቲ ሰሪዑ ዘሎ መደብ ክንሓልፍ ኢና ሰማዕትና። ማዕረ ዶ ንሓስብ ብዝብል ናብ ዝተዳለወ ጽሑፍ ከስግረኩም እየ። ማዕረ ዶ ንሓስብ? ብዛዕባ መጻኢና እንተንሕተት መልስና ካብ ሓደ ናብ ሓደ ይፈላለ ይኸውን እምበር፣ ዝሓሸ፣ ዝበዝሐ፣ ዝጸበቐ፣ ዝዛየደ ዝብላ ቅጽላት ሓበራዊ ሕላገት ኮይነን ምተረኽባ። ኩሉ ሰብ ጽቡቕ ገዛ፣ ጽቡቕ ኣታዊ፣ ዝሓሸ ናብራ፣ ዝሓሸ ኣገልግሎት፣ ዝያዳ ሃብቲ፣ ዝያዳ ምቾት ይትምነን ይደልን። እዚ ድሌትን ትምኒትን ባህርያዊ ጥራይ ዘይኮነ፣ እምነ ኩርናዕ ምዕባለን ስልጣነን እዩ። ምኽንያቱ ዝያዳ ክንሰርሕን ከነፍርን ዝድርኽ ባእታ ዝሓዘለ ስለ ዝኾነ። ዝሓሸ ዝያዳን ምድላይ እንተዘይህሉ፣ ዝያዳ ምስራሕ፣ ስለዚ ኸኣ ምዕባለ ይኹን ስልጣን ኣይምሃለዎን። ክንዲ ዝኾነ እዚ ኪንዮ ሰብኣዊ ባህሪ መሰረት ታሪኽ ምዕባለ ደቂ ሰብ ነይሩን እዩን። መጻኢና እውን ካብኡ ዝፍለ ኣይኮነን። ወዲ ሰብ ፈለማ ዝያዳ ምድላይ ዝጀመረ ነተን መሰረታውያን ጠለባት ህይወት ማለት መግቢ፣ ማይን መዕቆብን ክማላእ ምስ ከኣለ ክኸውን ኣለዎ። እዚ ድሌት ውዒሉ ሓዲሩ ኸኣ ኣብዚ ሕጂ ዘለናዮ ዘመነ ኣህላኽነት በጺሑ ይርከብ። ዘለናዮ ግዜ ወዲ ሰብ ኪንዮ ነተን ሰለስተ መሰረታውያን ጠለባት ህይወት ምምላእ ሰጊሩ ንምቾት ዝጣፍኣሉ ግዜ እዩ። እንተኾነ እዚ መጎተ እዚ ንምዕራባውያን ንዝበዝሕ ክፋል ሕብረተሰብን ዝለዓለ ደረጃ መነባብሮ ክህባ ዝኸኣለ ሃገራት ጥራይ ኮይኑ ይርከብ። ንመብዛሕትኦም ኣብ ቁጠበአን ጌና ዘይማዕበላ ሃገራት ዝነብሩ ሰባት ሕጂ እውን እንተኾነ ምምላእ እተን መሰረታውያን ጠለባት ህይወት ካብ ርጉጽነት ዝረሓቐን ተኽእሎን እዩ ዘሎ። ነዘን ጠለባት ኣማሊኦም ድሌታቶም ኪንኡ ክሰግር እምበኣር ብተወፋይነትን ንመጻኢኦም ኣብ ግምት ዘእተወ ከቢድ ስራሕ ይጽበዮም ኣሎ። ስለዚ ብዛዕባ መጻኢና ክንሓስብ ከለና ቀዳምነትና ብግቡእ ክንርዳእ ኣገዳሲ እዩ ማለት እዩ። እዚ ምቾት ኣይንድለ ወይ እውን ምውናን ክንሓስቦ የብልናን ማለት ዘይኮነ፣ ቀዳምነትና ዘማእዝኖ ድሌታት ይሃልወና ንምባል እዩ። ኩላትና ከም ንፈልጦ ዓለምና ብሳላ ምዕባለ ቴክኖሎጂ ብተራእዮ ዘይፍለጥ ናህሪ ትጸብብ ኣብ ዘላትሉ እዋን ኢና ዘለና። እዚ ክውንነት ከኣ ናይ ሓሳባት፣ ባህልታትን ሓበሬታን ዕላላ ብምፍጣር ነንሕድሕዶም ዝተሓናፈጽሉ፣ ካብኡ ሓሊፉ እውን ዝፈሓፈሓሉን ዝጋራጨወሉን ኩነታት ኣስዒቡ ይርከብ። ሽሕ እኳ ካብዚ ቴክኖሎጂካዊ ምዕባለ ብዙሕ ክንረብሕ ከም እንኽእል ዘማትእ እንተዘይኮነ፣ ቅድሚኡ ተራእዩ ዘይፈልጥ ብድሆታት እውን ኣስዒቡ እዩ። ንዘመናት ብህድኣት ረጊአን ዝነብሩ ሕብረተሰባትን ክብረታቶምን ባህሎምን በዚ ሓድሽ ተርእዮ እዚ ክዝረግ ካብ ዝጅምር ረፋፊዱ እዩ። ዕቤት ናይዚ ስግኣት ንምምርማር ሓደ ንጹር ግን ከኣ ምናልባት ብዙሕ ግዜ ሸለል ንብሎ ሓቂ ተመሊስና ክንርኢ። ኤርትራ ኣብ ርእሲ እቲ ዘይማዕበለት ሃገር ምዃና፣ ሃገርና ብዙሕ ዕድል ተነፊግዋ ዝጸንሐት ዘላን ሃገር እያ። ብተደጋጋሚ ከም ዝግለጽ እውን ኣብ ናጽነት ዳርጋ ካብ ባዶ ክንጅምር ነይሩና። እዚ ሓቂ ዝቕስቦ ነገር እንተሃልዩ ከኣ፣ ኣብ ዝኾነ እንገብሮም ንጥፈታት ከም ውልቀ ሰባት ይኹን ከም ሃገር ጻዕርና ብዝተዓጻጸፈ ዓቐን ክዛይድ ከም ዝግብኦ እዩ። ካልኦት ሃገራት በጺሐንኦ ዘለዋ ደረጃ ክንበጽሕ እንተ ደኣ ኮይንና፣ እዚ ፈቲና ጸሊእና ክንቅበሎ ዘለና ሓቂ እዩ። ነዚ ክንገብር ዘኽእል ባይታ ምፍጣር ከኣ ሕቶ ዘድልዮ ጉዳይ ኣይኮነን። ኣብዚ ንጹር ናይ ቀዳምነት ፍልልይ ይረአ። ክንርስዖ ዘይግብኣና ነጥቢ ግን፣ እዞም ሕጂ ንዓና ቀዳምነት ዘለዉ ነገራት ኣብ ሓደ ደረጃ ታሪኽ ናይዞም ዝማዕበሉ ሃገራት ቀዳምነታት ነይሮም እዮም። ምዕባለ መራኸቢ ብዙሃንን መርበባት መጓዓዝያን ዘለናዮ ግዜ ነዚ ብድሆ ኣጋዲድዎ ይርከብ። ናይዚ ትምህርቲ ኣገዳሲ መልእኽቲ ናይ ምውህላል ባህሊ ንምዕባለ ኣገዳሲ ረቋሒ ምዃኑ ዘብርህ እዩ። ኣብ ኩነታትና ምስ ንምለስ እምበኣር፣ ዘለናዮ ባይታ ዝጠልቦ ትኩርነት ንመጻኢና ክንምጡ መረዳእታና ከነስፍሕ ኣሎና። ነቒሉ፣ ጎበዝ ነቒሉ፣ ነቒሉ፣ ሓፋሽ ነቒሉ፣ ምልኪ ውሑዳት ከዓሉ ነቒሉ፣ ሰዓት ኣቒሉ። ወገነይ ዕሰል ሕበር ስበር፣ ወገን ተኣከብ ተሰብሰብ። ወገን፣ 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 ወገን ተኣከብ ተሰብሰብ። ፍልልይካ ናጸብ ተላዘብ። ሰላም ንህዝቢ ተመነ፣ ኣኺሉና ኣሎ ትቐነ። ዓደይ ብቕዋም ትዳነ። ሰዓት ኣኺሉ ባቡር ነቒላይ፣ ሰላም ንኤረይ ናበለት ሕምብ ኣላ። ሰዓት ኣኺሉ ባቡር ነቒላ፣ ሰላም ንኤረይ ናበለት ሕምብ ኣላ። ሰላምና ዘሪጎም እምባር ስኢና፣ ሕልፈትና ስደት ኮይኑ ተኸላቢትና። ልዕሊ ዝኾነ ፍጡር ደም ኣንዛሪና፣ ንበኩን ሕሳስ ልደ በጃ ከፊልና። መዓስ፣ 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 መዓስ ረኺብና ፍትሒ ሓርነት? መዓስ ረኺብና ንሕና ሰላም ቅሳነት? ንሳ እንድያ እታ ዝነበረት ንሳየ መሊሳ ከማን ርኢሳ። ድምፂ ህዝበይ ይስማዕ ኣሎ፣ ደም ንጹሃት ይጠርዕ ኣሎ። ወገን፣ ከሎ፣ ሞትን ወረ ሞትን ይኣኽለና፣ ትውጋሕ ለይትን ነብርቃ ጸሓይና። ንሓርነት ብምሉእ ኣብ ጉዕዞ፣ ታሪኽ ንስራሕ ንጀምሮ ጉዕዞ። መንእሰይ ምልኪ ደምስሶ መንእሰይ፣ ስሩ በቁሶ መንእሰይ ተተሓሓዞ። ወገነይ ዕሰል ሕበር ስመር፣ ወገን ተኣከብ ተሰብሰብ። ወገን፣ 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 ወገን ተኣከብ ተሰብሰብ። ፍልልይካ ናጽል ተላዘብ። ሰላም ንህዝቢ ተመነ፣ ኣኺሉና ኣሎ ትቐነ። ዓደይ ብምቕዋም ትዳነ። ሰዓት ኣኺሉ ባቡር ነቒላይ፣ ሰላም ንኤረይ እናበለት ትሕንበብ ኣላ። ሰዓት ኣኺሉ ባቡር ነቒላ፣ ሰላም ንኤረይ እናበለት ትሕንበብ ኣላ። ሰላምና ዘሪጎም ግንባር ስኢና፣ ሕልፈትና ስደት ኮይኑ ተኸላቢትና። ልዕሊ ዝኾነ ፍጡር ደም ኣዛሪና፣ ንባቡን ሕሳስ ደም በጃ ከፊልና። መዓስ፣ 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 መዓስ ረኺብና ፍትሒ ሓርነት? መዓስ ረኺብና ንሕና ሰላም ቅሳነት? ንሳ እንድያ እታ ዝነበረት ንሳ፣ መሊሳ ከማን ብኢሳ። ድምፂ ህዝበይ ይስማዕ ኣሎ፣ ደም ንጹሃት ይጠርዕ ኣሎ። ወገን፣ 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 ወገን ይደልዩ ረዳኢ ኣጆኻ ዝብሎ፣ ኣለኹ ዝብሎ። ኣጆኻ በሎ፣ ኣለኹ በሎ። ሞትን ወረ ሞትን ይኣኽለና፣ ትውጋሕ ለይትን ነብርቃ ጸሓይና። ንሓርነት ብምሉእ ኣብ ጉዕዞ፣ ታሪኽ ንስራሕ ንጀምሮ ጉዕዞ። መንእሰይ ምልኪ ደምስሶ መንእሰይ፣ ስሩ በቁሶ መንእሰይ ተተሓሓዞ። ሰላምና ዘሪጎም ግንባር ስኢና፣ ሕልፈትና ስደት ኮይኑ ተኸላቢትና። ልዕሊ ዝኾነ ፍጡር ደም ኣዛሪና፣ ንባቡን ሕሳስ ደም በጃ ከፊልና። ሓውኻ ቤሎ ናቤሎ ይበሃል ኣሎ፣ ንጹህ ደሙ ካብ ሲና ይጠርዕ ኣሎ። ሓፍትኻ ቤሎ ናቤሎ ይበሃል ኣሎ። ናብ ሕቶ ሰንበት መልሲ ዝወሃበሉ ግዜ በጺሕና ኣሎና ሰማዕትና። ሓንቲ ነፋሪት ንኽትበርር ዘድልይዋ ኣርባዕተ ዓይነታት ሓይሊ ማለት ፎርስ መነመን ይበሃሉ? እቲ መልሲ፣ ቀዳማይ ደፋኢ ሓይሊ፣ ካልኣይ ተቓዋሚ ሓይሊ፣ ሳልሳይ ላዕለዋይ ሓይሊ፣ ራብዓይ ስሕበት ምድሪ ማለት ግራቪቲ እዮም። ዝኸበርኩምን ዝኸበርክንን ሰማዕትና ተሳተፍቲ መደብና፣ ንሎሚ ኣብ እዛንኩም ከነቕርቦ ተዳልዩ ዝነበረ ትሕዝቶ ኣብዚ ዛዚምና ኣሎና። ዝመጽእ ሰሙን ብኻልእ ትሕዝትኡ ክንራኸብ ኢና። ክሳብ ሽዑ ሰላም ዝሰፈኖ ቅነ። እዚ ድምፂ መድረኽ ኤርትራውያን እዩ። ክቡራት ሰማዕትና፣ ናይ ሎሚ ሰንበት 11 ጥሪ 2015 መደብና ኣብዚ ደምዲምና ኣለና። ከም ልሙድ ምክትታልኩም ነመስግን። ሰናይ ቅነ። ድምፂ ኤርትራውያን መንእሰያት ንለውጢ። ሬድዮ EYSC ማለት ድምፂ ኤርትራውያን መንእሰያት ንለውጢ፣ ኩሉ ግዜ ሰንበት ካብ ሰዓት 8:30 ስጋብ ሰዓት 9 ናይ ምሸት ኣቆጻጽራ ኤርትራ፣ ብሓጺር ማዕበል 11,720 ኪሎ ሄርትዝ ወይ 25 ሜትር ባንድ፣ ከምኡውን ብሳተላይት ኣብ ናይል ሳት ብ11,678 ሜጋ ሄርትዝ ፖላራይዜሽን ቨርቲካል ይፍኖ። EYSC ኣብ ስደት ብዝነብሩ ኤርትራውያን መንእሰያት ዝቖመ፣ ኣብ ሙሉእ ክፍላተ ዓለም ኣባላት ዘለውዎ፣ ኣብ ኤርትራ ሱር በተኽ ለውጢ ንኽመጽእ ዝቃለስ ማሕበር እዩ። EYSC ሽግር ኤርትራ ፍታሕ ብኤርትራውያን ዝሕመረቱ ማሕበር ኮይኑ፣ መሰረታውያን ጠለባት EYSC እንታይ እዮም ዝበሃል? ቀዳማይ፣ ውልቀ መላኺ ኢሳያስ ኣፈወርቂ ብዘይ ቅድመ ኩነት ስልጣኑ ንህዝቢ የረክብ። ካልኣይ፣ ናይ ሕልናን ፖለቲካን እሱራት ብዘይ ቅድመ ኩነት ይፈትሑ። ሳልሳይ፣ ወፍሪ ባርነት ኮይኑ ዘሎ ደረት ኣልቦ ሃገራዊ ኣገልግሎት ብቕጽበት ደው ይበል። ራብዓይ፣ ምልካዊ ስርዓት ኢሳያስ ተኣልዩ ብቅዋም ብዝመሓደር ዲሞክራሲያዊ መንግስቲ ይተካእ። ከመይ ትቕንዩ ክቡራት ሰማዕትና? እዚ ራድዮ EYSC እዩ። ሎሚ 11 ጥሪ 2015 ዓመተ ምህረት እዩ። ሎሚ እውን ከም ወትሩ ዝተፈላለዩ ትሕዝቶ ዘለዎም መደባት ሒዝናልኩም ቀሪብና ኣለና። ምክትታልኩም ብኽብሪ ንዕድም። ዓወት ቃልስና ብደምና ምስ ውፁእ ሓፋሽ ህዝብና። ጨርና ውፁእ ሓፋሽ ሃፀይነት ከሎ ተደራቢ ሓይል ኸታን እንታይ ናኸተሎ ተበራበር ሓፋሽ ሻምላኻና ንዕሎ ታሪኽ ክፍፀም እዩ ገና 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 ኣብ ውሽጢ መስርሕና። ዓወት ቃልስና ብደምና ምስ ውፁእ ሓፋሽ ህዝብና። ዝመፀ ይምፃእ ወራሪ ነባሪ ሰውራ ሓራሪ። ዝመፀ ይምፃእ ወራሪ ነባሪ ሰውራ ሓራሪ። ጨርና ውፁእ ሓፋሽ ሃፀይነት ከሎ ተደራቢ ሓይሊ ኸታን እንታይ ናኸተሎ ተበራበር ሓፋሽ ሻምላኻና ንዕሎ ታሪኽ ክፍፀም እዩ ገና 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 ኣብ ውሽጢ መስርሕና። ዓወት ቃልስና ብደምና ምስ ውፁእ ሓፋሽ ህዝብና። ዝመፀ ይምፃእ ወራሪ ነባሪ ሰውራ ሓራሪ። ዝመፀ ይምፃእ ወራሪ ነባሪ ሰውራ ሓራሪ። ዓለም ዝኾነኖ ናብ ፓልማት ዘርዚሩ ናይ ስለያ መርበብ ሳተላይት ነዋፊሩ ምዃን ኣብይ ወንበራታ ክንደይ ኳ ፅዒሩ። ዘበነ ጓዕፅት ውጥን ውራ ውራ ታሪኽ ፍፀም ኣሎ ናብ ሜዳ ኤርትራ ማእከል ረድዮ ዓለም ሽቦ ክንገትራ። ዓወት ቃልስና ብደምና ምስ ውፁእ ሓፋሽ ህዝብና። ዝመፀ ይምፃእ ወራሪ ነባሪ ሰውራ ሓራሪ። ዝመፀ ይምፃእ ወራሪ ነባሪ ሰውራ ሓራሪ። ዓወት ቃልስና ብደምና ምስ ውፁእ ሓፋሽ ህዝብና። ወዲቲ ዓለም ይቀየር ሜላታት ዓቐኑ ፈላለ ይኹን ክንዲ መዓት ታሪኽ ቃልሲ ሓፋሽ ከንታዩ ምዝንጋዓት ኣይዕገትን እዩ ፍጹም ዘበት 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 ናዕቢ ውፅዓት። ማዕበል 2015። ዝኸበርካ ሓፋሽ ኤርትራ፣ ንልዕሊ ርብዒ ዘመን ደማዊ ምሩጻት ደቅኻ ዝሃሞኸ ቃልሲ ኣንጻር ባዕዳውያን ገዛእቲ ኢትዮጵያ ኣካይድካ፣ ብጅግንነት ተዓዊትካ ናጽነት ጨቢጥካ። ድሕሪ ናጽነት፣ ከይተሃወኽካ ንኹሉ ብዓቕልን ትዕግስትን ከተካይድ መሪጽካ። ጠሚኻ ክንስኻ ከም ጽጉብ፣ ዕሩቕ ክንስኻ ከም ልቡስ፣ ተዓሚጽካ ክንስኻ ከም ሕጉስ፣ ተጠሊምካ ክንስኻ ደሓን ክወግሕ'ዩ ክትብል ድሮ ርብዒ ዘመን ኮይኑ። እዚ ኩሉ መስገደል እንክወርደካ ዓሺኻ ዘይኮነስ ልቢ ስለ ዘዕበኻ፣ መራሕትኻ ልቢ ንኸዕብዩ ግዜ ንምሃብ ዝገበርካዮ ሓልዮት እዩ ነይሩ። እንተኾነ ግና፣ ሕድሪ ስውኣትና ምሉእ ንምሉእ ተጠሊሙ፣ እታ ቀያሕቲ ከፊልካ ዝተረከብካያ ሃገር ሕድሪ ኣብ ኣፈፌት ምህላውን ዘይምህላውን ወዲቓ ትርከብ። ኣብ ዓለም እታ እንኮ መመሓደሪ ቅዋም ዘይብላ ብዊንታ ዓንዳሪ መራሒኣ እትመሓደር ሃገር ኤርትራ ጥራይ እያ። ሃገረ ኤርትራ ናይ ንቡር ካቢኔ ሚኒስትራት ኮነ ሃገራዊ ባይቶ ከምኡውን ሃገራዊ ባጀት የብላን። ኣብ ኤርትራ ሓደ ውልቀ ሰብ ብዘይ ምግናን ሓጋግን ፈጻምን ፈራድን ኣካል ኮይኑ ብንዕቀት ንርብዒ ዘመን ንህዝብና ይጭፍልቕን ይገዝእን ኣሎ። ሃገር ወዲቓትሉ ዘላ ፖለቲካውን ማሕበራውን ቁጠባውን ቅልውላው ድቃስ ዝኸልእ ክንሱ፣ ነዚ ዓንዳሪ ውልቀ መላኺ ንምእላዩ ሓባራዊ ስጉምቲ ስጋብ ሕጂ ኣይተወስደን። ዓለም ብዓለሙ ትማሊ ትማሊ ብጅግንነትና ከም ዘይተደነቐን መን ከም ኤርትራዊ ከም ዘይተባህለን፣ ሕጂ ህዝብታት ዓለም እንታይ ወሪዱኩም ኤርትራውያን ንሓደ ውልቀ ሰብ ምዃን ስኢንኩም ኢሎም ካብ ዝወራዘዩልና ዓመታት ኮይኑ። እቲ ቅድሚ ሕጂ ብተባዓት ደቂ ሃገር ብተናጸል ኢሳያስ ንምልጋስ ዝተገብረ ስጉምቲ ስለ ዘይተዓወተ፣ ሎሚ ብሓባር ኩልና ደቂ እዛ ለዋህ መሬት ክንብገስ ኣለና። ነዚ ንምግባር ኣብ ውሽጥን ኣብ ደገን ዘለና ደቂ ህዝቢ ተበጊስና ስለ ዘለና፣ ኩልኻ ህዝቢ ኤርትራ ክስዕበና ንምሕጸን። እዚ ተበጊሱ ዘሎ ውራይ ምልጋስ ውልቀ መላኺ ኢሳያስ ኣብ ዝሓጸረ እዋን ንስኻ ባዕልኻ ህዝብና ጥራይ ኣብ ሸትኡ ከም ተብጽሖ ምሉእ እምነት ኣሎና። ነዚ ሕድሪ ስውኣትና ዘንቀዶ ህዝባዊ ናዕብን ነድርን ድማ ማዕበል 2015 ኢልና ሰይምናዮ ኣለና። ማዕበል 2015 ኣብ ዝሓጸረ ግዜ ናህሩ ወሲኹ፣ ቅልጽሙ ኣሐይሉ፣ ንህዝብን ሃገርን ኤርትራ ናጻን ሓራን ከውጽእ ተበጊሱ ኣሎ። ማዕበል 2015 ብሓፋሽ ኤርትራ ዝምራሕን ዝድረኽን፣ ብዘይካ ሓፋሽ ኤርትራ ማንም ግዳማዊ ሓይሊ ወናኒ ዘይብሉ ህዝባዊ ማዕበል እዩ። ማዕበል 2015 ንኩሉ ክፋላት ሕብረተሰብና ማለት ንሰራዊት ምክልኻል ኤርትራ፣ ንመንእሰያት ኣባላት ሃገራዊ ኣገልግሎት፣ ንመንእሰያትን ተማሃሮን ኤርትራ ደጀን ድርዕቶ ዝተሓንገጠ፣ ሕድሪ ስውኣትና ዝተላበሰ ናይ ተሃድሶን ሓርነትን ማዕበል እዩ። እታ ዝተመነናያን ዝበሃግናያን ኤርትራ ኣብ ዝሓጸረ እዋን ንኽትገሃድ ኩልና ደቂ ሃገር ኣብ ማዕበል 2015 ንዕሰል። ድምጺ ማዕበል 2015 ኣብ ኩሉ የቃልሕ። ሕጂ እውን ተኾነ ዝመጸ እውን ይምጻእ፣ ሓቅታት ረጊጽና ኣይንብልን ሰጋእ። ህያው ምስክር እዩ ትሕልፉ ታሪኻት። ዕላማ ዘለዎ መትከል ዝዓተረ፣ ኣብ ዝኾነ ይኹን እዋን ጥዑም ይኹን ዕረ፣ ንቕድሚት እዩ ዝውንጨፍ ፍታሕ እናበሰረ። ዓወት ቀጥና ብደምና ምስ ውጹዕ ኣባሽ ህዝብና። ዝመጸ ይምጻእ ወራሪ፣ ነባር ሰውራ ሓራሪ። ግዜ ነዊሕ እምበራት ኣይመርር ቃልስና፣ ጉዲት ማዕለማታት በጠስጠስ ኣቢልና፣ በቲ ዘስተንክር ትብዓት ሜላ ናይ መድረኽና ክዕወት ክዕመም እዩ፣ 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 እዩ ፍትሓዊ መስመርና። ከርቱም። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ፣ ነባር ሰውራ ሓራሪ። ዝመጸ ይምጻእ ወራሪ፣ ብደምና ምስ ውጹዕ ሓፋሽ ህዝብና። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ ናብ ባርዕ ሰውራ ሓራሪ። ዝመጸ ይምጻእ ወራሪ ናብ ባርዕ ሰውራ ሓራሪ። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ ናብ ባርዕ ሰውራ ሓራሪ። ዝመጸ ይምጻእ ወራሪ ናብ ባርዕ ሰውራ ሓራሪ። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ ናብ ባርዕ ሰውራ ሓራሪ። ዝመጸ ይምጻእ ወራሪ ናብ ባርዕ ሰውራ ሓራሪ። ጣቓ መርገም። ኣታ እቲ ዶሮናስ ይፈልጥ እኳ ሓመድ ምዃኑ መበቆሉ፣ ዜሩ ዜሩ ኣብ ባይትኡ እዩ ዝዓልብ ኣብ መሬቱ። ንዓናስ ንስኻ ኮይንካና ኣብ ግዜ ክራማት ተንጸላሉ ጣቓ፣ ብልያል ዝሸመካ ናይ ሳጥናኤል ጠበቓ። ደበናና ምሳኻ ግብግብ ገጢሙ ሰማይ እንተተሳዓርካ፣ ኣብ መሬት ወዲቕካ ትኸልእ ኣዝመራ፣ ሓሶት ዝቐለብካ ተምሳል ዲያብሎስ፣ ቃንዛ ህዝቢ ዘብለካ ደስደስ። ብርግጽ ኣድማስናስ ናብ ዝኸዶ የብሉን ክህሉ እንዲ ተፈጢሩ፣ ጸሓይና ግን በርሃው ምስ በለ፣ ንስኻ ጣቓ መርገም እልይ እንተትብለሉ። ኪሮስ ዮሃንስ። ሓየት እንታ መንበዲርካ ብኣማን ኣማን ኣማን ኣድካሕካ ወኣባይካ ይታስኖ ኣዜማ ዋድቕ ሃላ ኣጋሓማ ሓየት እንታ ዜማ። ሓየት እንታ መንበዲርካ ብኣማን ኣማን ኣማን ኣድካሕካ ወኣባይካ ይታስኖ ኣዜማ ዋድቕ ሃላ ኣጋሓማ ሓየት እንታ ዜማ። መሳክብካ ካባቱ ምስል ሓዩት ትደረር ሳኪን ተመንባሮት ወስርር ሓፂኒ ኮማተን ከወሳትር ኣበለም ትወደ ክምበር ስምምታ ተልጋት ከግል ኣባያት ኣድማይለት በድል ቀሎት ወዴት ኣድብር ኣሳድር ኣሳድር ኣለም ካሕላለ ምዘን ሓየት ብሬንካ እብ ሓብረ ይታስኖም ህጁማ ተታለ ይታስኖም ህጁማ ተታለ ሓየት እንተ ወድ ሓዩት ባከል ጥዕም ክንተል። ማዕበል 2015። መን እዩ ማዕበል 2015? ኣነ፣ ንስኻ፣ ንስኺ፣ ንስኻትኩም ኩላትና ማዕበል 2015 ኢና። ህዝቢ ኤርትራ ብሓፈሻ፣ መንእሰያትን ሰራዊትን ኤርትራ ድማ ብፍላይ፣ እምቢ ንምልኪ ዝብል ተቃውሞኹም ምስ ሰማዕና ኣዚና ተሓቢንና። እንሆ ድማ መቐጸልታ ኣብያኹም ማዕበል 2015 ተወሊዱ። ማዕበል 2015 ሕድሪ ስውኣት ዝፈጠሮ ህዝባዊ ማዕበል፣ ማዕበል 2015 ተበጊሱ ዘይምለስ ናይ ሓርነት ደወል። መላኺ ኢሳያስ ብህጹጽ ንኸልግስ፣ ሰላምን ፍትሕን ዲሞክራስን ንኽነግስ፣ ማዕበል 2015 ተበጊሱ ኣሎ። ብዘይ ወዓል ሕደር ኩላትና ንዕሰሎ። ድምፂ ማዕበል 2015 ኣብ ኩሉ የቃልሕ። በርቅ ሃላ ሃዱድ ወዝላም ጀማ ጀማ፣ ገያድ ደሽና ሻዕቢ፣ ፍግረት ጃህራይ ወኬማ። ጠባጠብ! ህጀም! ስለብ! ውህር እንታ ወሓጥር፣ ዮም ግንርኤቱ ቅብላትካ ለበጥር። ገያድ! ተወደብ መንእሰይ ኤርትራ። ኣብዚ ሓድሽ ዓመት 2015 እንኣትወሉ ዘለና፣ እቲ ቀንዲ ኣብ ልዕሊ ህግደፍ ከዕውተና ዝኽእል መንእሰያትና ኣብ ውሽጥን ኣብ ወጻእን ክውደቡ እንተበቒዖም ጥራሕ እዩ። ምኽንያቱ ከይተወደበ ዝተዓወተ ምንቅስቓስ የለን። ውደባ ክበሃል እንከሎ ግን ኣብ ልኡላዊ ራእይ ሕመረት ዝገብርን ብቁጠባዊ ዓቕሚ ዝተሃንጸን ሓጺናዊ ዲሲፕሊን ክኸውን እንከለኻ ጥራሕ እዩ። ሃገራዊ ዕማም ናይዚ ውደባ እዚ ንጉጅለ ህግደፍ ኣወጊድካ ፍትሕን ማዕርነትን ዝነገሳ ዲሞክራስያዊት ኤርትራ ምህናጽ እዩ። ውደባ ብኣውራጃ፣ ውደባ ብሃይማኖት፣ ውደባ ብብሄር፣ ውደባ ንጥቕምን ረብሓን ኩሉ ናይ ትሕቲ ሃገራውነት ንዝተቐበለ ዜጋ ጥራሕ እዩ። እቶም ክሳብ ሕጂ ዝተኻየዱ ዝተፈላለዩ ኮንፈረንሳት ኣብ ደንበ ተቃውሞ ኤርትራዊ ሓድነት ይትረፍ ካብቲ ዝነበሮም ናይ ቅድሚ 3 ዓመታት ምፍሕፋሕ ኣብ ዝገደደ እዩ ኣደይብዎ። ብፍላይ ብወገን መንእሰያት ኣብ ዝተፈላለዩ ኮማት ተመቓቒሎም ወግሐ ጽብሐ ከምተን ውድባት ክባዝሑን ክራብሑን ይረኣዩ ኣለዉ። እቲ ጸገም እዞም መንእሰያት ብፋይናንሳዊ ዓቕሞም ክውድቦም ዘይከኣሉ ኮንፈረንስ ዋናታቱ ክኾኑ ኣይክእሉን እዮም። ከም ኣብነት መግለጺ ኣቶ በረኸት ኣብ ሳውዝ ኣፍሪካ እቶም መወልቲ እንታይ ተጽዕኖ ከም ዝገብሩ ንእዝኒ ዘለዎ ክሰምዕ ዝኽእል እኹል መረዳእታ እዩ። እቲ ሓደ ግዜ ብባዕላዊ ዓቕሚ EYSC ኣብ ዲሲ ዘካየድዎ ኮንፈረንስ ናይ ብዙሓት ኤርትራውያን ኣድንቖት ኣትሪፉ እዩ። እንተኾነ፣ እቲ ኮንፈረንስ ቀለሙ ከይነቐጸ፣ በቶም ሓድነትናን ልዑላውነትናን ዘይተዋሕጠሎም ናይ ደገን ናይ ውሽጥን ሓይልታት ኣብ ቅድሚ ዓይንና ክፈርስ ተዓዚብና። እዚ ኣብ ውሽጢ መንእሰያትና ዝረአ ዘሎ ዘይስጥመት ኣብ ታሪኽ ህዝብና ሓድሽ ኣይኮነን። እተን ዝበዝሓ ውድባት እውን ካብ ተጽዕኖ ግዳማዊ ሓይሊ ነጻ ክሳብ ዘይኮነ፣ ኪዳን ይበላ ባይቶ ህዝቢ ኤርትራ ክዓስለን ምጽባይ ማና ካብ ሰማይ ክወርደልካ ምጽባይ ይቐልል። መንእሰያትና ነዚ ክፈልጥዎን ክርድእዎን ይግባእ። እዞም መንእሰያት ተወዲቦም ሓድነቶም ከደልድሉን ነቲ ኣብ ባርነት ህግደፍ ዝነብር ዘሎ መንእሰይ ኣርኣያ ንምዃን ነጻ ውደባ ጥራሕ ተሪፍዎም ኣሎ። ምኽንያቱ እቲ ኣንጻር ህግደፍ ዝሰላሰል ዘሎ ዲሞክራሲያዊ ቃልሲ ልዑል ኣስተዋጽኦ ገይሮም ኣለዉ። ስለዚ ነዚ በሲሉ ዘሎ ወድዓዊ ኩነታት ተጠቂሞም ሓደ ድልዱልን ስጡምን ናይ መንእሰያት ማሕበር ንዲሞክራሲያዊ ለውጢ ክሃንጹ እንተኾይኖም፣ ነጻን ልዑላዊ ተበግሶ ክወስዱ ይግባእ። እምበኣር፣ ነዚ ነጻን ልዑላዊ ዝኾነ ማሕበር ንምህናጽ ክሕግዘኩም ቅሩብ ዝኾነ ኣካል ሓደ ሰልፊ ዲሞክራሲ ህዝቢ ኤርትራ እዩ። ምኽንያቱ፣ ሰዲህኤ እቲ ኣብ ሕብረተሰባዊ ሰልፊ ኮይኑ፣ ኣብ መንጎ መንግስትን ሃይማኖትን ምትእትታው ዘየፍቅድ፣ ኣብ ዓውዲ ቃልሲ ንዲሞክራሲያዊ ለውጢ ብምትእምማን ነብሱ ክኢሉ ዝቃለስ ዘሎ እዩ። ልዑላዊ ክብል እንከለኹ፣ እቲ ሰልፊ ብዓቕሚ ኣባላቱን ደገፍቱን ዝምወልን ኣብ ጉባኤታቱን ብዝሓንጸጾም መትከላት ተቐይዱ ዝነጥፍ፣ ካብ ዝኾነ ናይ ደገ ሓይልታት ምትእትታው ነጺጉ ናጽነቱ ዘውሓሰ ሰልፊ እዩ። ሰልፊ ዲሞክራሲ ህዝቢ ኤርትራ ቀጻልነት ናይ ሓሳብን ግብርን ልኡላዊት ኤርትራ እዩ። ኣብ ታሪኽ ሰውራ ኤርትራ፣ እቶም ቀዳሞት ተጋደልቲ ብረት ዘዕጠቖም ደጋፊ ሃገር ስለ ዘይነበሮም፣ ነቲ ገድሊ ከቋርጽዎ ኣይሓሰቡን። በተን ዘለዎም 10 ብረት ነቲ ኣብ ጸሊም ኣፍሪካ ዝሓየለ ሰራዊት ክብድህዎ ተላዕሉ። እዚ ስለ ዝኾነ፣ ኣብ ግዜ ኲናት ኣንጻር ጸላኢ ናይ ዝተሰውአ ብጻዮም ብረት ንጸላኢ ከይገድፉ ክሳብ ሓሙሽተ ተጋደልቲ ከም ዝተሰውኡ ታሪኽ ዝምስክሮ ሓቂ እዩ። እዞም ገዳይም ተጋደልቲ መዓስከራት ጸላኢ እናጥቅዑ ብረት ይዓጥቁ ነይሮም። ኣብ ሰብዓታት ከኣ ህዝባዊ ግንባር ሓርነት ኤርትራ ንጸላኢ ብብረቱን ብጥይቱን ክብሉ እንከለዉ ናይ ደገ ሓገዝ ስለ ዘይነበሮም፣ እቲ ፍታሕ ንጸላኢ ብብረቱን ብጥይቱን ጥራሕ ነበረ። ነዚ ሓቅነት እዚ ዘረጋግጾ መንግስቱ ሃይለማርያም ባዕሉ፣ "ንሕና ብረት ንገዝእ እሞ ምስ ወንበዴ ኸኣ ንማቐሎ ኣለና" ዝበሎ። ስለዚ እቲ ዘመዝገብናዮ ሃገራዊ ናጽነት ውጽኢት ናይ ኤርትራዊ ሓቦን ቆራጽነትን እምበር ናይ ደገ ሓይልታት ተለኣኣኽቲ ምዃን ኣይነበረን። እምበኣር መንእሰያትና ነዚ ሃገር ዘጥፍእ ዘሎ ስርዓት ንምምሓው ሎሚ ብረትን ጥይትን ዘይኮነ ዲሲፕሊን ዘለዎ ልዑላዊ ውደባ የድልየኩም ኣሎ። ኣብ ጉዳይ ኤርትራ ሎሚ ክልተ ተመሳሰልቲ ጉጅለታት በብዝጥዕሞም እናተበራረዩ ንመንእሰይ ኤርትራ ከጽንትዎን ከዳኽምዎን ይቃለስዎ ኣለዉ። ሓደ ጉጅለ ህግደፍ ክኸውን ከሎ፣ እቲ ሓደ ኸኣ ብሽም ደንበ ተቓውሞ መንእሰይ ከይውደብን ሓድነት ከይገብር ካብ ቁሸት ሃገረ ኤርትራ ጀሚሮም ክሳብ ኣውሮፓን ሰሜን ኣሜሪካን ጸቢብን መርዛም ዝኾነ ኣውራጃዊ ምትእኽኻብ ንምፍጣር ክቃለሱ ጸኒሖምን ኣለዉ። ነዚ ዝካየድ ዘሎ ስዉር ቃልሲ ንምፍሻልን መንእሰያትና ኣብ ውሽጥን ወጻኢን ብንቕሓት ክምክትዎም ክዕወትሉን ናይ ግድን ይኸውን። ሎሚ ኣብ ዝኾነት ኤርትራዊት ስድራ ቤት ተግባራት ጉጅለ ህግደፍ ተነቒሑሉን ተነጺጉን እዩ። እቶም ነዚ ጉጅለ ብዝተፈላለዩ ምኽንያት ክተሓባበርዎ ዝጸንሑ ደገፍቱ፣ ሎሚ ንሳቶም እውን ነቲ ለውጢ ደለይቱ ምዃኖም ብዘይጥርጥር ክዛረቡ ንሰምዕ ኣለና። እምበኣር ነዚ ህሉው ኩነታት ካብ ነቓሕናሉ፣ ነዚ በሲሉ ዘሎ ክውንነት ኣብ ግብሪ ንምውዓል ነጻ ዝኾነ ህጹጽ ውደባ የድሊ ኣሎ። መንእሰያትና ሕሰምን መከራን ካብ ዝኾነ ኤርትራዊ ንላዕሊ ዝሰሓንዎ ስለ ዝኾኑ፣ ረጊኦም እቲ ዓወት ኣብ ልዕሊ ጉጅለ ህግደፍ ስለምንታይ ክንድዚ ግዜ ይወስድ ኣሎ ክብሉን፣ ካብቲ ኤርትራዊ ክብርን ልኡላውነት ሃገረ ኤርትራ ዘውሕስ ሰልፊ ዲሞክራሲ ህዝቢ ኤርትራ ክመሃሩ ይግባእ። ምኽንያቱ ሰልፊ ዲሞክራሲ ህዝቢ ኤርትራ ኣብ ጉዕዞ ሓድነት ህዝቢ ኤርትራ ሓድሽ ምዕራፍ ዘበሰረ ሰልፊ እዩ። እቶም ዝሰመሩ ውድባት ብማዕረ ነቶም ኣገደስቲ ኣርእስታት ብሓባር ዘትዮም ክሰግርዎም በቒዖም እዮም። መራሕ ጉጅለ ህግደፍ ንመንእሰያት ጥራሕ መራሕ ጉጅለ ህግደፍ ንመንእሰያት ስራሕ ክፈጥረሎም ስለ ዘይደለየ፣ ኣብ ከተማ ምህላዎም ከኣ ስለ ዘስግኦ፣ ኣብ ግዱድ ዕስክርና ብዘይግቡእ ዓስቢ ክምዝምዞም ይርከብ ኣሎ። እዚ ዳርጋ ርብዒ ዘመን ዝተናውሐ ባርነት ኣብ ልዕሊ ህዝቢ ከብቅዕ መንእሰያት ክኣምንዎ ዘለዎም፣ ቅድሚ ኩሉን ልዕሊ ኩሉን ኤርትራውያን ምዃኖም ክኣምኑን ንኹሉ እቲ ዝጸንሖም ሕብረተሰባዊ ሕማማት ከራግፍዎን ክነጽሕሉን ይግባእ። ብመትከል ዝተሰረተ ፖለቲካዊ ዝምድናታት ክሃንጹን ነቲ ቃልሲ ኣብ ዝለዓለ ደረጃ ከደይብዎ ከኣ ንጽበዮም። ኣብ መወዳእታ፣ ኣብ ወሳኒ መድረኽ ምርብራብ ስለ ዝኣቶና፣ እቶም ኣብ ዝተፈላለየ ከባቢታት ዝርከቡ መንእሰያት ክውደቡን ክጥርነፉን ይግባእ። ሓደ ከም ኣብነት ክውሰድ ዝግብኦ፣ መንእሰያት ንለውጢ ላስ ቬጋስ ኣብ ተጎርባ ዘውጽኦ መግለጺ እዩ። እቶም መንእሰያት ኣብቲ መግለጺኦም ዘቐመጥወን ኣርባዕተ ነጥብታት ብዝያዳ ክጸፋን ክምዕብላን ዝኽእላ እየን። መንእሰያትና ከም ባህሊ ክወስድወን ዝግባእ ጉዳያት ልኡላውነትን ግሉጽነትን ሓቀኛ ሓበሬታ ንህዝቢ ኤርትራ ምቕራብ ይግብኦም። ርሑስ ሓድሽ ዓመት 2015 ይግበረልና። ክብሮም ግረነት፣ 12/31/14። ክቡራት ሰማዕትና፣ ናይ ሎማዓንቲ መደብና ኣብዚ ዛዚምና ኣለና። ብመደባትና ዓጊብኩም ክትኮኑ ተስፋ ንገብር። ንዝኾነ ይኹን ጽሑፋትኩም ክንበበኩም ምስ እትደልዩ ወይም ብዛዕባ ራድዮ EYSC ርእይቶ ምስ ዝህልወኩም ኣብ info@eysc.net ክትልእኩልና ብኽብሪ ንሓትት። ሰላም ቅነ።